ሰላም ሰላም ኣሕዋት፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን ክትህልዉ ተስፋ እናገበርኩ፣ ሓውኹም ሚለን ገብረሂወት እየ፣ ኣጁ ትሩዝ ማለት እዩ። ርሑስ ቅንያት በዓል ሓድሽ ዓመትን በዓል ልደትን ክኾነልና ተስፋ እናገበርኩ፣ እምበኣር ንእሽተይ መልእኽቲ ኣነ እውን ከመሓላልፍ መፂአ ኣለኹ። ከምቲ ኩላትና ክንሪኦ ዝቐነና፣ ኣብ ዝተፈላለየ መራኸቢ ብዙሃን ተዘርጊሑ ዝቐነየ ሓገዝ ንኣንጎሶም ጣዕመ ሓውና ብሕማም ዝሳቐ ዘሎ ነዊሕ ግዜ፣ ንዕለት 7 ቀዳም ወርሒ 1 2023 ኣብ ኮፐንሃገን ዴንማርክ ናይ ሙዚቃ ምዝንጋዕ ተዳልዩ ኣሎ ብሓውና ኪሮስ ኣስፍሃ ንሓገዝ ኣንጎሶም ሓውና ማለት እዩ። ኣብዚ ምሸት እዚ ኩላትና ተሓቋቒፍና ክነምሲ፣ ነቶም ዝጥዕመና ዝገደፍና ገዲፍና፣ ነቶም ዘይጥዕመና ከዓኒ ከምቲ ኣብ ዝተፈላለየ መራኸቢ ብዙሃን ተዘርጊሑ ዘሎ ሊንክ ኣብኡ ኣቲና እቲ ክንሕግዞ ንኽእል ሓገዝና ክነበርክት ተስፋ እገብር ማለት እዩ። ነቶም ኣብ ካልእ ትቕመጡ፣ ወፃኢ ካብ ዴንማርክ ትቕመጡ ከዓ ኣብቲ ሊንክታት ኣቲኹም እቲ ሓገዝኩም ክተበርክቱ ምሕፅንተይ የመሓላልፍ ማለት እዩ። ከምኡ ንሓውና ኣንጎሶም ጣዕመ ኣብ ሓፂር እዋን ካብዚ ክፉእ ዝኾነ ሕማም ኣገላጊሉ ናብቲ ንቡር ህይወቱ ንክመልሶ ናይ ወትሩ ጸሎትና እዩ ማለት እዩ። እዛ ቪድዮ ሸር ንበላ ናብ ኩሉ ሰብ ንክትባጻሕ፣ ከምቲ ኣቦታትና ዝብልዎ፣ 50 ልቢ ንሓደ ሰከሙ ንብዙሓት ግና ኣይንታዩን ከም ዝበሃል፣ ብኡ መንጽር እቲ ሓገዝ ክዓቢ ስለ ዝኽእል ሸር ንበሎ ናብ ኩሉ ሰብ ንክባጻሕ ማለት እዩ። ብድጋሚ ርሑስ ቅንያት በዓል ሓድሽ ዓመትን ከምኡውን በዓል ልደትን ይግበረልና። ሰላም።